ፕሬዝዳንት ሀገረ ቱርክ ረጀብ ጠይብ ኤርዶጋን ኣብ ኢትዮጵያ ወግዓዊ መብጻሕ ይገብር ምህላው ተገሊጹ። እቲ ናብ አቡዳቢ ድሕሪ መብጻሕ ናብ አዲስ አበባ ከቕንዕ መደብ ዝነበሮ መራሒ ቱርኪ እቲ ናይ ሶኒ ናይ ኢማራት መገሽኡ ሰሪዝዩ ኣብ ኢትዮጵያ መብጻሕ ዝገብር ዘሎ ምስ ቀዳማይ ሚኒስትር አብይ አሕመድ ተራኺቡ ከም ዝተዘራረበ እውን ተሓቢሩሎ። ምስ ኢትዮጵያ ጥቡቕ ዝምድና ዘለዋ ቱርኪ ኣብ ዝሓለፉ ዓመታት ኣብ ኤውሮጳ፣ ኣፍሪቃ፣ ማእከላይ ምብራቕን ደቡባዊ ምብራቕ ኤስያን ዘይነዓቕ ተሰማዕነት ክትረከብ ከም ዝኽኣለት ይግለጽ። ቀርና አፍሪካ እናገደደ ዝኸይድ ዘሎ ወጥሪ አቃልቦ ሃገራት ምዕራብን ማእከላይ ምብራቕን ኣብ ዝሕበሉ ዘሎ እዋኒ ድማ ኤርዶጋን ናብ ኢትዮጵያ ዕላው መብጻሕ ዘካይድ ዘሎ። ቱርኪ ምስ ሶማልያ ሓያል ቆጠባውን ፀጥታውን ርክብ መስሪታ ምህላዋ ይፍለጥ። ብሰንኪ ጉዳይ ሶማሌላንድ ኣብ መንጎ ኢትዮጵያን ሶማልያን ዲፕሎማስያዊ ወጥሪ ድሕሪ ምፍጣሩ ቱርኪ ነቲ ምትፍናን ንምህዳእ ወሳኒ ግደ ከም ዝተፃወተት እውን ይዝከር። ሕጂ ድማ ፕሬዝዳንት ሃገረ ቱርኪ ረጀብ ጠይብ ኤርዶጋን ናብ ኢትዮጵያ መብጻሕ ዝገብር ዘሎ ኮይኑ ምስ ላዕለዎት መራሕቲ እቲ ሃገር ድማ ርክባት ገይሩሎ። ብጀካ ዝውን ኤርዶጋን ብዩኒቨርሲቲ አዲስ አበባ ናይ ክብሪ ናይ ዶክተሬት ማዕርግ ከም ዝተዋሃበ ተገሊጹሎ። ቱርኪ ምስ ኢትዮጵያ ቀሊል ዘይኮነ ወተሃደራውን ቆጠባውን ርክብ ከም ዘለዋ እዩ ዝግለጽ። ብፍላይ ኣብ ወተሃደራዊ መዳይ ኣብዚ ዝሓለፈ ቀረባ ዓመታት ኢትዮጵያ ምስ ቱርኪ ዘለዋ ርክባት እንዳዓበየ ዝመጽእ ኮይኑ ነተን ቱርኪ እተፍርየን በይረቕዳር ዝበሃላ ሰብ አልቦ ነፈርቲ ድማ ብብዝሒ ከም ዝዓደገት ይሕበር። ኣብ ቆጠባዊ መዳይ እውን ኣብ ሃገረ ኢትዮጵያ ወፍሪ ዝገብራ ብርክት ዝበላ ናይ ቱርክ ትካላት ዘለዋ ኮይነን ሕጂ ድማ ፕሬዝዳንት ቱርክ ረጀብ ጠይብ ኤርዶጋን ናብ ኢትዮጵያ መብጻሕ ኣብ ዝገብረሉ ዘሎ ግዜ ምስ ቀዳማይ ሚኒስትር ኢትዮጵያ አብይ አሕመድ ንግዚኡ ብንጹር ዘይተገለጸ ስምምዓት ክፍርም ምዃኑ ዕላዊ ኮይኑ እዩ ዘሎ። ክልቲኦም መራሕቲ እውን ጋዜጣዊ መብርሂ ክህቡ ምዃኖም ኣገልግሎት ዜና ቱርኪ አናዶሉ ኤጀንሲ ሓቢሩ እዩ ዝርከብ። ወጥሪ ቀርና አፍሪቃ እንዳገደደ ኣብ ዝመጻሉ ዘሎ ግዜ ኣብዚ ዝሓለፈ ቀረባ መዓልታት ናብ ኢትዮጵያ ሚኒስትር ወጻኢ ጉዳያት ስዑድ ዓረብ መብጻሕ ገይሩ ዝነበረ ኮይኑ መንጎ ስዑድ ዓረብን ቱርክን ድማ ኣብዚ እዋን ዘሎ ዝምድና እንዳዓበየ ይመጽእ ምህላው ይሕበር። ኢትዮጵያ ብመንገዲ ቀዳማይ ሚኒስትር ኮነ ላዕለዎት ሰበስልጣና ብዛዕባ ኣፍ ደገ ባሕሪ ተደጋጋሚ መግለጺታት ትህብን ምስ ኤርትራ ድማ ዲፕሎማስያዊ ወጥሪ ተፈጢርዋ ኣብ ዘለወሉ ግዜ ላዕለዋይ ቤት ምኽሪ እስላማዊ ጉዳያት ኢትዮጵያ ኣገሮም ኢትዮጵያ ኣፍ ደገ ባሕሪ ንምርካብ እትገብሮ ዘላ ጻዕሪ ፍትሓዊ ብምባል መግለጺ ሂቦም። መሰረት ማዕከናት ዜና ኢትዮጵያ ተዘርጊሑ ዘሎ ሓበሬታ ድማ ፕሬዝዳንት ላዕለዋይ ቤት ምኽሪ እስላማዊ ጉዳያት ኢትዮጵያ ሼክ ሓጂ ኢብራሂም ቱፋ ኢትዮጵያ ኣፍ ደገ ባሕሪ ንምብጻሕ እትገብሮ ዘላ ጻዕሪ ኣብ ህዝባዊ ረብሓን ፍትሓውነትን ዝተሰረተ ምኽኑይ ሃገራዊ ጻዕሪ ክብሉ ተዛሪቦም። እቶም ላዕለዋይ መራሒ ቤት ምኽሪ እስላማዊ ጉዳያት ኢትዮጵያ ዝኾኑ ሼክ ኢብራሂም ቱፋ ብምኽንያት ምጅማር ጾም ረመዳን ኣብ ዝሃብዎ ናይ እንኳዕ ሓጎሰኩም መልእኽቲ እዩ ኢትዮጵያ ኣፍ ደገ ባሕሪ ንምርካብ እትገብሮ ዘላ ጻዕሪ ኣብ ህዝባዊ ረብሓን ፍትሓውነትን ዝተሰረተ ምኽኑይ ክብሉ ተዛሪቦም ዘለዉ። ንሶም ኣብ መግለጺኦም ዕላማ መንግስቲ ኢትዮጵያ ንብረት ካልኦት ምምንዛዕ ዘይኮነስ ሕጋዊ መሰላት ሃገር ንምውሓስ ምዃኑ ኣስሚሩሎ። መግለጺኦም ቀጺሮም ንብረት ካልኦት ክንወስድ ኣይኮናን መሰላ ግን ክንገድፍ ኣይኮናን ንደሊ ዘለና ድሕሪ ምባል እቲ ዝግበር ዘሎ ጻዕሪ ሚዛናውን ፍትሓውን እዩ ኢሉ። ከም ዝፍለጥ ኢትዮጵያ ብዛዕባ ኣፍ ደገ ባሕሪ ብመንገዲ ላዕለዎት ሰበስልጣና ብተደጋጋሚ መግለጺታት ከተውፅእ ጸኒሓ እያ። ሕጂ ድማ ንመጀመርታ ግዜ ብዝመስል ዘሎ መልክዕ ብመንገዲ ሃይማኖታውያን ትካላት ኣቢላ ንኣፍ ደገ ባሕሪ ብዝምልከት መግለጺታት ሂባ እያ ዘላ። እዚ ብወገን ኢትዮጵያ ዝወሃብ ዘሎ መግለጺታት ድማ ብወገን ኤርትራ ተኽታኹን ንዘየድሊ ኩናት ዝዕድምን ብምባል ክትገልጾ እንከላ ኣብ ከምዚ ዝኣመሰለ ሓሸውየ ድማ ክትዕደም ከም ዘይትደሊ ክትገልጽ እያ ጸኒሓ። ቀዳማይ ሚኒስትር ኢትዮጵያ አብይ አሕመድ ድማ ብምኽንያት ረመዳን ብመንገዲ ማሕበራዊ ገጻቱ ብቋንቋ ዓረብ ኣብ ዘርግሖ ጽሑፍ ኢትዮጵያ ንዝኾነ ጎረቤት ክትወርር መደብ የብላን ክብል ገሊጹ። ንሱ ንኢትዮጵያ መሬት ተኣማንነትን ሓቅን ኢሉ ክገልጽ እንከሎ ድሕነት ጎረቤታ ድማ ኣብ ሓደጋ እትእቱ ኣይኮነትን ኢሉ። አብይ ነዚ መግለጺ ዝህብ ዘሎ ኣብ መንጎ ኤርትራን ኢትዮጵያን ናብ ኩናት ከይሰጋገር ስግኣት ዝግበረሉ ሓያል ወጥሪ እናተጋደደ ኣብ ዝኸደሉ ዘሎ እዋን እዩ። ኢትዮጵያ ናብ ባሕሪ መብጻሕ ናይ ህላወ ጉዳይ ምዃኑ ካብ እትእውጅ ንድሓር ዝምድና ኤርትራን ኢትዮጵያን ናብ ናይ ቃላት ኩናት ተሰጋጊሩ እዩ። ሕጂ ኸ አብይ ብምኽንያት ረመዳን ዘርጊሕዎ ኣብ ዘሎ ጽሑፍ ከም ሓቀኛታት ወረስቲ መሬትና መጠን ኢትዮጵያ ንድሕነት ጎረቤታ ክትወርር ክትስፍሕ ወይ እውን ኣብ ሓደጋ ክትእቱ ድልየት ከም ዘይብላ ንመላእ ዓለም ክነረጋግጽ ንደሊ እዩ ኢሉ ዘሎ።
ቻይና ንኤርትራ ሓዊሱ ምስ 53 ሃገራት ኣፍሪቃ ካብ ቀረጽ ናጻ ዝኾነ ንግዲ ክትገብር ምዃና ዕላው ተገይሩ። ቻይና ካብ 1 ግንቦት 2026 ጀሚራ ካብ 53 ሃገራት ኣፍሪቃ ዝኣቱ ንብረት ዝኾነ ይኹን ቀረጽ ከም ዘይተገብር ኣፍሊጣ እያ ዘላ። ቻይና ምዘን ኤርትራን ኢትዮጵያን ዝርከበአን ሃገራት ኣፍሪቃ ናይ ሓባር ቆጠባዊ ሽርክነት ስምምዓት ንምዝራብን ንምፍራምን መደባት ከም ዘለዋ እውን ዕላው ገይራላ። ብተወሳኺ ከም ግሪን ቻነል ዝኣመሰሉ ዝተመሓየሸ ኣገባባት ናብ ቻይና ዝለኣኹ ፍርያት ኣፍሪቃ ዝያዳ ከም ዘስፍሕ ጸብጻብ መንግስታዊ ቴሌቪዥን ቻይና ሓቢሩሎ። ቻይና ግሪን ቻነል ቀዳምነት ዝወሃቦም ኣቑሑት ኣገልግሎታት ወይ ወፍርታት ብዘተመጣጠነ መንገዲ ብውሑድ ቢሮክራሲ ናብቲ ሃገር ከኣትው ዘኽእል ስርዓት እዩ። ቻይና ንኽልቲኡ ዝጠቅም ምትሕብባር ንምዕባይን ሓበራዊ መጻኢ ዘለዎ ኩሉ መድያዊ ማሕበረሰብ ቻይናን ኣፍሪቃን ንምርግጋጽን ድልውቲ ምዃና እውን ገሊጻላ። እዚ ናይ ቻይና ናይ ታሪፍ ውሳነ ተወዳዳርነት ሰደድ ኣፍሪቃ ከዕቢ፣ ተበጻሕነት ዕዳጋ ከስፍሕ፣ ናብ ዕዳጋ ቻይና ንምእታው ዝፍጠር ንግዳዊ ዕንቅፋታት ከጉድል፣ ከምኡ ድማ ንኢንዱስትርያውን ሕርሻውን ጽላታት ኣፍሪቃ ክድግፍ እዩ ተጽቢት ዝግበረሉ። ቻይና ኣብዚ መዘባ ንኤርትራን ኢትዮጵያን ዝርከበን 53 ሃገራት ኣፍሪቃ የእትያ ዘላ ኮይና ካብ ኣፍሪቃ ምሉእ ድማ ኣብዚ መደባ ዘየእተወታ እንኮ ሃገረ እስዋቲኒ እያ። እስዋቲኒ ብቻይና ካብዚ መደብ ዝተገለለትሉ ምኽንያት እታ ሃገር ክሳብ ሕጂ ምስ ታይዋን ርክባት ዘለዋ ብምዃን እዩ። ከም ዝፍለጥ ቻይና ንታይዋን ኣካል መሬተያ እትብላ ኮይና ታይዋን ግን ርእሳ ዝኸኣለ ምምሕዳር ከም ዘለዋ ይሕበር። እስዋቲኒ ከዓ ምስ ታይዋን በዘለዋ ርክብ ምስ ቻይና ዘለዋ ዲፕሎማሲ ኣብ ጽቡቕ ኩነታት ከም ዘየለ እዩ ዝፍለጥ። በዚ ምኽንያት ከዓ ቻይና ካብዚ ሕጂ ክተታታትዎ ወሲና ዘላ ንሃገራት ኣፍሪቃ ናብ ቻይና ዝስደድ ንብረት ብናጻ ቀረጽ ዘእቱ ውሳነ ንእስዋቲኒ ገሊላታላ። ኣብ ሰሜን ኢትዮጵያ ዳግማይ ኩናት ከይለዓል ስግኣታት ይውስኽ ከም ዘሎ ተገሊጹ። ኣብ ሰሜን ኢትዮጵያ ብፍላይ ድማ ኣብ ክልላት ኣምሓራን ትግራይን ሓያል ምንቅስቓስ ሰራዊት ፌደራልን ሓይልታት ክልላትን ይርአ ምህላዊ ማዕከን ዜና ቢቢሲ ጸብጺቡ ዘሎ። እቲ ማዕከን ዘርጊሕዎ ኣብ ዘሎ ሓበሬታ ዳግማይ ኩናት ከይለዓል ስግኣት ከም ዘሎ ሓደ ዲፕሎማሰኛ ዘለዎ ዓብ ስግኣት ገሊጹ ኢሉ። ዝሓለፈ ወርሒ ጥሪ ኣብ መንጎ ሓይልታት ፌደራልን ሓይልታት ትግራይን ምልውዋጥ ተኹሲ ከም ዝነበረ ዝዝከር እዩ። ሰመዚ ትግራይ እቶም ብሰንክቲ ካብ 2020 ክሳብ 2022 ዝተኻየደ ኩናት ካብ ምዕራብ ትግራይ ዝተፈናቐሉ ኣማኢት ኣሽሓት ናብ ቤት ንብረቶም ክምለሱ እዮም ዝጠልቡ ዘለዉ። እቲ ኣብ መንጎ ሓይልታት ትግራይን መንግስቲ ፌደራልን ምስ መላፍንቱን ንኽልተ ዓመት ዝተኻየደ ኩናት በቲ ኣብ መወዳእታ 2022 ኣብ ደቡብ ኣፍሪቃ ዝተበጽሐ ውዕል ስምምዕ ሰላም ፕሪቶርያ ከም ዝተዛዘመ ይዝከር። እንተኾነ እቲ ውዕል ክሳብ ሕጂ ብምሉእነት ከም ዘይተገብረ እዩ ዝግለጽ። ነዘይ ምትግባሩ ከዓ ሰብ መዚ ትግራይ ሰብ መዚ ፌደራልን ንሓድሕዶም ክካሰሱ እዮም ጸኒሖም። ኣብቲ ንኽልተ ዓመት ዝተኻየደ ኩናት ልዕሊ ፍርቂ ሚልዮን ህዝቢ ከም ዝሃለቐ ይግለጽ። ኣብዚ እዋን እቶም ኣብ እዋን ኩናት ትግራይ መላፍንቲ ዝነበሩ መንግስቲ ፌደራልን መንግስቲ ኤርትራን ኣብ ዝኸፍአ ዲፕሎማስያዊ መሰሓብ እዮም ዝርከቡ። እቲ ምኽንያት ድማ ኢትዮጵያ ኤርትራን ተቃዋምቲ ትሕግዝን ተዕጥቕን ኣላ ብምባል ጥራይ ዘይኮነ ኣብ ልዕሊ ባሕሪ ኢትዮጵያ እውን ባህጊ ከም ዘለዋ ዘርኢ መግለጺታት ከተወፅእ ብምጅማራ እዩ። ኤርትራ ብወገና ኢትዮጵያ ሕቶ ዋንነት ኣፍ ደገ ባሕሪ ብምልዓል ንሉላውነተይ ትግህስ ኣላ ብምባል እያ እትወቕሳ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።